ሰላም ሰላም፣ ዝኸበርክንን ዝኸበርኩምን መላእ ዓለም ትርከቡ ኤርትራውያን ብሓበራ ከመይ ትኾኑ እንዳበልኩ፣ ናብ ዝሓለፈ ግዜ ብዛዕባ ቀይሕ ባሕርን ከምኡ ድማ ሓድነትናን ሓደ ሓደ ታሪኻዊ ዝኾነ መፅሓፍ ንኸናንብብ ዘለኒ ናተይ ድልየት እውን ከምኡ ድማ ካብቲ ዘንበብኩ ተመክሮን ንመንእሰያትና ሓበሬታ ኣቕሪበ ነይረ። ኣብዚ ዘለናዮ እዋን ካብ ዝሓለፈ ክልተ ዓመታት ጀሚሩ ድማ ቀጻሊ ኣብ ናይ ቀይሕ ባሕሪ ዝተመልከተ፣ ኮታስ ብፍላይ ኣብዚ ክልተ ሰለስተ ወርሒ እዚ ድማ ሰፊሕ ዝኾነ መዓልታዊ ብኩሉ ቻነላት ኣብ ናይ ተን ቀንዲ ቴሌቪዥናትን ማሕበራዊ ሜድያትን እቶም ምስ ኢትዮጵያ ቀጥታ መሳርሕቲ ዝኾኑ ናይ ዲጂታል ሰራዊትን ጠቕላላ ዘመተ ኣብ ቀይሕ ባሕሪ ኣብ መዓልቲ ሲ ክንደይ ኢልካ እሞ ክትቆፅሮ ኣድዩ ትቁፀረሉ እቲ ዘመተታት ኣብ ልዕሊ ቀይሕ። እቲ ሕቶ ከዓ ነቲ ዘቕርብዎ ዘለዉ፣ ብፍላይ ኣብቲ ናይ ቅድሚ ሪናይሳንስ ዳም ወይ ናይ ህዳሰ ግድብ ምኽፋቱ ኣብ ቅድሚ እታ መዓልቲ ኮይኑ ምስ ዲያቆን ዳንኤል ክብረት ዝገበራ ቀዳማይ ሚኒስተር ኣብይ ኣሕመድ 1000 ዝወሰደ ናይ ግድብ ህዳሰ ግድብ ነዚ ቅድሚ 30 ዓመት ንዝኸደ ባሕሪ ንምምላሱ እቲ ዝቐለለ እዩ ካብ ዝብል ድሕሪኡ ቀጻሊ ወፍሪ ነይሩ። ሕጂ እቲ ወፍሪ እንዳበርትዐ ከይዱ ብዝተፈላለዩ ቋንቋታት፣ ብፍላይ ከዓ ሕጂ ኣብቲ ናይ ዓረብ ዓለም፣ ነቲ ናይ ዓረብ ዓለም እውን ንሳቶም ሓቂ ከም ዘለዎም ከም ዝተበደሉ ንምምሳል ታሪኻውን እቲ ናይ ጥንታውን ጉባኤ ኢትዮጵያ ዋንነት ይግባእ እዩ ካብ ዝብል ነቲ ታሪክ ከመዛብልዎ ዘየለ ታሪክ ክፍብርኩ ናብ ዘለዉ እዋን ነዚ ወራር እዚ ከዓ ናይ ምምካት ናይ ነፍሲ ወከፍ ኤርትራዊ ሓላፍነት እዩ እሞ ነዚ ሎማዓንቲ ናብ ባኻትኩም ናብ ኣሕዋተይ ኤርትራውያን ዘቕርቦ ድማ ኣብ ዝተፈላለየ ሓደ ሓደ ሜዳታት ንዘቕርቡ እንታይ ይብሉ ከም ዘለዉ ናባኻትኩም ከቕርብ እየ። ቅድሚ ናብቲ ቀንዲ ኣርእስተይ ምእታው ግን፣ እዛ ቅድሚ ንውሕ ዝበለ ዓመታት ብኣቶ ኣብርሃም ሰጊድ ዝተደርፈት ንህዝቢ ኤርትራ ኣብቲ ናይቲ ግዜ እቲ ዝነበረ እዋን እተንፀባርቕ ኣገዳሲት ብጣዕሚ ነዚ እዋን እዚ እውን እትሕብር ዝኾነት ሙዚቃ ወዲ ቆላ ዳጋ ትብል ብኣኣ ክጅምር እየ፣ ሓንቲ ናይ መሰጋገሪ ማለት እዩ። ነቒጹ እቶትና ውሒዱ፣ ቆልዑና ጠምዮም ጎበዝ ተሰዲዱ በና ኣሎ ሰርጂ። ኣስላማይ ክስታናይ ወዲ ቆላ ደጋ ንምኽሪ ወጻኢ ኣይትሃቦ ዋጋ እንዳበለ ከጻውተና ተቐሪቡ ዘሎ እቲ ብዜማ ሃገር ዘይሕለል ኣቶ ኣብርሃም ሰጊድ። ሕራይ እምበኣር፣ ሕጂ ተመሊሰ መፂአ ኣለኹ። እታ ነዚኣ ሕጂ ከቕርባ ንዝገደደኒ፣ ኣብዚ ቀረባ እዋን ሓደ ናይ ኢትዮጵያዊ በዓል ስልጣን ዝነበረ ዝተፈላለየ ቦታታት ኣብ ናይ ኢትዮጵያ ናይ ሪፖርተር ዝኾነ ሜድያ ሕቶ የቕርብሉ ነይሮም። እሞ ንሕና ኤርትራውያን ኣብ ታሪኽና ቀጻሊ ተደጋጊሙ ዝግለጽ፣ ንኤርትራ ናብ ክልተ ንምኽፋል ኣብ ኣርባዓታት ብእንግሊዝ ዝተሃንደሰ ከምኡውን ኣሜሪካ ትድግፎ ሰፊሕ ዝኾነ ስራሓት ይካየድ ከም ዝነበረ ብጽንዓት ናይቶም ኣብቲ እዋን ዝነበሩ ኣቦታትናን ዓበይቲ ተቓለስትን ግን ነቲ ነገር ከም ዝፈሸለ። እሞ እዚ ሕጂ ንሕና ብኤርትራውያን ነዚ ናህና ታሪኽ ቀጻሊ እኳ ንሕብር፣ ነቲ መንእሰይ ነተሓላልፍ፣ ካብቶም ኣቦታትና ከምኡ እንዳበለ እንዳተወራረሰ ኣፋዊ ዝኾነ ታሪኽ ክግለጽ ጸኒሑ። ድሕሪኡ ግን ኣብ መጽሓፍቲ እንዳተሰነደ፣ ብፍላይ ድሕሪ ናጽነት እዚ ታሪኽ እዚ ሰፊሩ ኣሎ። ጥራይ ካባና ዝሕተት እቲ መጽሓፍቲ ኣብዚ ነዚ ታሪኽ እዚ ዝሕብር፣ እቲ ናይ ኣርባዓታት ከምኡ ናይ ሓምሳታት፣ ድሕሪኡ እውን ክሳብ እቲ ናይ ፌደሬሽን ዝነበረሉ፣ ድሕሪኡ ናይ ብረታዊ ቃልሲ ህዝቢ ኤርትራ ክሳብ እቲ 91 ናይ ናጽነት እዋን ብዙሕ መጽሓፍቲ ተሓቲሙን ነቲ ታሪኽ ከኣ ብግልጺ ኣቐሚጥዎ ኣሎ። ሕጂ ግን እዚ ኣነ ነዚኣ እንታይ እየ፣ እቲ በዓል እንግሊዝ ነቲ እዋንቲ ህዝቢ ኤርትራ ከም ኩለን ኣብ ትሕቲ መግዛእቲ ዝነበራ ሃገራት፣ ከም ብፍላይ እተን ናይ ጣልያን ግዝኣት ዝነበራ ከም ናይ ሶማል ላንዲን ከምኡ ድማ ሊብያን ኤርትራን ንናጽነተን ክወሃበን እኳ እቲ ቅቡልን ቅኑዕን ከም ነፍሲ ወከፍ ሃገራት ኣብ ትሕቲ መግዛእቲ ዝነበራ እንተኾነ፣ ብሰንኪ እቲ ናታቶም ረብሓ ዝነበረ ግን እንግሊዛውያን፣ ብፍላይ ሱዳን ከኣ ብእንግሊዝ ትግዛእ ስለ ዝነበረት፣ እንተተኻኢሉ እቲ ፍርቂ ናይ ከበሳታት ናብ ኢትዮጵያ፣ እቲ ቆላ ድማ ናብ ሱዳን ምስ ናቶም ግዝኣት ንክጽንብርዎ ከቢድ ወይ ብርቱዕ ጻዕሪ ይገብሩ ከም ዝነበሩ እዚ ኣብ ታሪኽና ተሓቢሩ ኣሎ እሞ፣ ነቲ ንሕና ንብሎን ታሪኽና ዝሕብሮን ዝነበረ ድማ ኣብዚ ቀረባ ግዜ ከምቲ ክሕብረኩም ዝጸናሕኩ እዚኣ ካብ ቃሎም ከኣ ንስማዓያ። የሚያቀርቡበት፣ እንግሊዞች ይህንን በሚያቀርቡበት ጊዜ ምንድን ነው የሆነው? ሶማሌ፣ ሊቢያ እና ሌሎቹም የጣሊያን ኮሎኒ ጉዳዮች ተያይዞ ነበረ። በአንድ ተደርጎ ነው፣ በአንድ ሪዞሉሽን ነው የተላለፈው። ይሄ ተቀባይነት ባለማግኘቱ እንደገና በአራተኛው ጉባኤ ታየ። ሲታይ እንደገና ተለወጠ። ተለወጠ እና በፌዴሬሽን ይሁን የሚለው ጠነከረ እና በፌዴሬሽን ተስማማ። አምባሳደር፣ እዚህ ጋር ፓኪስታን ከኛ ድንበር ተቆርሶ ወደ ሱዳን ይጠቃለል፣ ከኛ ድንበር ተቆርሶ ወደ ሶማሊያ ይካለል የሚል አቋም እንደነበራት ሰምቻለሁ። ፓኪስታን አልነበረችም። ጉዳዩ የቀረበው የት ጋ መሰለ? ይህንን ነገር ያቀረቡት እንግሊዞች ናቸው። ከመጀመሪያው ፖርቶቹና ደጋው ወደ ኢትዮጵያ ይሂድ፣ የቀረው ቆላው፣ በተለይ ምዕራብ ቆላው ጉዳይ ቀስ ብሎ ይወሰን ያሉት እንግሊዞች ናቸው። እንግሊዞቹ ያንን ያሉበት ምክንያት ምንድን ነው? ለምንድን ነው ብትለኝ፣ እንግሊዝ ያን ጊዜ ሱዳንን ስትገዛ ስለነበረ ያ ቆላውና ምዕራብ ቆላው በተለይ እንግሊዝ ሱዳን ጋር አዋህዳ ለመያዝ የእኛ ሰዎች እምበር ከምቲ ክትሰምዑ ዝጸናሕኩም፣ ነቶም ኣምሓርኛ ዘይትሰምዑ፣ ከምቲ ኣቐዲመ ክጠቅሶ ዝጸናሕኩ፣ እቲ ከበሳታት ምስ ኢትዮጵያ፣ እቲ ቆላታት ድማ ሱዳን፣ እንግሊዝ ንሱዳን ትገዝኣ ስለዝነበረት ናብኡ ጸንቢራ ናብ ትሕቲ ናታ መግዛእቲ ብብልጸት ወይ ድማ እዚ ከም ቡዲት ዝካየድ ዝነበረ ኩነት እዩ ነይሩ። እሞ እቲ ኣርእስቲ ሰፊሕ እንድዩ። እቲ ኣብ ግዜ ፌደሬሽን እቶም ልኡኻት ንህዝቢ ኤርትራ ሓቲቶም ድልየቱ እንታይ ምዃኑ ኣብ ዘካይድሉ ዝነበረ ኣብኡ ዝነበረ ውዲት ሰፊሕ እዩ። እንተኾነ ግን እቲ ቀንዲ ነዚ ዝሓለፈ ካብ ኣርባዓታት ጀሚሩ ክሳብ ሕጂ ንዝወርደና ዘሎ መከራ ንምትእትታው ናይ ዓበይቲ ሃገራት ምዃኑ ዝእምትን ወይ ዝሕብር ካብኣቶም ካብ ኣምባሳደር ጥሩነህ ዜና ሕጂ ክሕብረና ዝጸንሐ ሰሚዕናዮ ኣለና ማለት እዩ። እሞ ሕጂ እቲ ናይዚ ሕጂ ኣምባሳደር ዝበሎ ጥሩነህ ዜና ዘይኮነስ ኣብ ዝተፈላለየ ሜዳታት ብዓረብ ቀጻሊ እቲ ኣብቲ ብዓረብ ሕጂ ዘቕርብዎ ዘሎ ሕቶታት ባሕርስ ዋላ ኣብቲ ናይ ቀዳማይ ሚኒስተር ኣብቲ ዝሓለፈ ናይ ፓርላማ ጉባኤ ከም ዝበሎ ከመይ ኢላ ከም ዝኸደትሲ መረጋገጺ የብልናን። ብካቢነ ድዩ ብፓርላማ ድዩ ብሪፈረንድም ድዩ ተኻይዱ ነዚ ዘረጋግጽ መረጋገጺ የብልናን ክብል እቲ ቀዳማይ ሚኒስተር ኣብይ ኣሕመድ ኣብቲ ፓርላማ ተዛሪቡ ነይሩ። እንተኾነ ግን እዚ ጠፊእዎ ንሱ ይኹን ዋላ ኩሎም ኢትዮጵያውያን ጠፊእዎን ኣይኮኑን። ነቲ ናይ ኣጠቓቕማ ባሕሪ እውን እንታይ እዩ እቲ ኣህጉራዊ ሕጊ ስለ ዘይፈልጡ ኣይኮኑን። እንታይ ደኣ ብዙሕ ምኽንያታት ክህልዎ ይኽእል፣ ሓደ ካብቲ ምኽንያታት ግን ንህዝቢ ኢትዮጵያ ብሓንሳብ ኣላዒሉ ኣብቲ ንሳቶም ዝደልይዎ እቶም መራሕቲ ገዛእቲ፣ ኣነ ህዝቢ ኢትዮጵያ ኣይኮንኩን ዝብሉ፣ ድልየት ናይቶም ኣብቲ ስርዓት ዘለዉ ሰብ ኣዕሲልካ ብብዝሒ ናብ ሰፊሕ ዝኾነ ናይ ኲናት ህልቂት ንኸእትውዎ እንተዘይኮይኑ እቲ ታሪኽሲ እቲ ሓቀኛ እንታይ ምዃኑ ስለ ዘይፈልጡ ወይ ስለ ዝጠፍኦም ኣይኮነን። እሞ ቀጻሊ እቲ ዘመተ ዘሎ ድማ ሕጂ ጥራይ በዚ ናይ ኣምሓርኛ ኣብቲ ናታቶም ብኣምሓርኛ ወይ ብትግርኛ ዝካየድ ሜድያታት ዘይኮነስ ሰፊሕ ኣብ ናይ ዓረብ ዘመተ እዩ። ሕጂ ኣብቲ ናይ ዓረብ እንታይ እዮም ዝብሉ? ልክዕ እታ ኣብይ ዝበላ፣ ቀዳማይ ነገር ኩሎም ዝለዓሉ ወተሃደራዊ ሰብ ስልጣናት፣ ሚኒስተራት፣ ዋላ ብሜድያታት ቀጻሊ ጎስጓስ ዘመተን ክካየድ ጸኒሑን ኣሎን። ኣብታ ዝብልዋ ድማ እቲ ታሪኻዊ ናህና ብጌጋ ወይ ብዘይ ኣፍልጦን ዝኸደ ሕጂ ግዴታ ኣለና፣ ሕጂ እቲ ግዜኡ ንኽንመልሶ። ኣብዚ እዋን እዚ ድማ ናይ ጉዳይ ቀይሕ ባሕሪ ከመይ ኢሉ ከም ዝተላዕለ እቲ እዋኑ እቲ ናይ ዝሓለፈ ወለዶ ንኸልዕሎ ብዝተፈላለየ ምኽንያት ኣይከኣለን። ሕጂ ግን እዚ ወለዶ እዚ፣ እዛ ሕቶ እዚ ናይዚ ወለዶ ሕቶ እዩ ተባሂሉ ኣብ ሰፊሕ ዘመተ እዮም ዘካይዱ ዘለዉ። ንኣብነት ሕጂ ኣብዚ እውን ኣብ ናይ نناقش هذه القضايا الراهنة والأحداث في بلادنا إثيوبيا، ونقول في صمت التاريخ وبين أمواج الزمن تعود اليوم قضية طال انتظارها لتطل من جديد. المنفذ البحري لإثيوبيا ليس مجرد بوابة للتجارة، إنها رمز السيادة وحق قانوني وتاريخي. امتلاك المنفذ يعني استقلالية القرار الاقتصادي والتجاري، سيادة رقمية عبر كابلات الإنترنت البحرية، حق ሕጂ እዚ እቲ ቀንዲ ናቶም ሕቶ ናይ ንግዳዊ ወይ ድማ ናይ በቲ ኣህጉራዊ ሕጊ ዝፈቕዶ ናይ ወደብ ኣልባ ዝኾነ ሃገራት ኣጠቃቅማ ዘይኮነስ እዚ ታሪካዊ ግቡእና እዩ፣ እዚ መሬት ናህና እዩ፣ እዚ ናይ ልእላውነት ጉዳይ እዩ። ስለዚ እቲ ግዜ ድማ ሕጂ እዩ። ሕጂ ድማ በቲ ዝኸድናዮ ከድና ብሕጋዊ ድዩ ምዝርራብ ድዩ ማለት ድርድር ብልካ ወይ ውይይት ዝብሎ እቲ ምዝርራብ ብኡ ተዘኻኢሉ ድማ በቲ ዝከኣሎ መንገዲ ኩናት ማለት እዩ። ዓሰብ ወይ እቲ ናይ ባሕሪ ኣፍ ደገ ኢትዮጵያ ንክትውንን ከተምፅእ እያ እዮም ዝብሉ ዘለዉ። ንኣብነት እዛ ሕጂ ቀዲመ ክትፀንሖ ዘለኩም ሓንቲ ካብቲ ናይቶም ዓረብ መትያታት ከቕርብዎ ዝፀንሑ እዩ። ካሊእ እውን هل إريتريا استفادت من البحر الأحمر كما ينبغي؟ لم تستفيد. لم تستفيد. شعبها لم يستفيد، مشتت. لماذا يعني إثيوبيا لا ترضى بوضعها وتبقى دولة حبيسة؟ ما الذي يجعل إثيوبيا مختلفة؟ من الذي قرر؟ الشعب الإثيوبي لم يقرر. البرلمان لم يقرر. إذن من الذي قرر؟ ما سبب الانفصال إريتريا؟ ስለዚ እንታይ እቲ ምክንያት ናይ ኤርትራ ተገነጠለ ይብሎ ዝተፈልያ? ኤርትራ ሲ ከም ንኹን ኩልና ኤርትራውያን ንፈልጦ ድሕሪቲ ናይ 30 ዓመት ካብ 1961 ናይ 91 ዝነበረ መሪር ኩናት እቲ ዝነበረ ከቢድ ኣፅዋርን ደገፍ ናይ ኩሉ ዳርጋ ዓለም ዝነበሮ ብምዕራባውያንን ብቶም ናይ ሽዑ እዋን ዝነበሩ ናይ ደስያውያን ወይ ድማ ማሕበራውያን ዝኾኑ ሃገራት ከም በዓል ሕብረት ሶቪየት፣ ኩባ፣ የመን፣ እታ ናይ ዓደን ዝነበረት ካልኦት ካልኦት ኮታ ብዙሓት ሃገራት ዓብዪ ደገፍ ወታደራውን ኩሉ እቲ ንደርጊ እዚ ዘይበሃል ገዚፍ ሰራዊት ካብ ኣፍሪቃ ዳርጋ ተፈራሒ ዝነበረ ሰራዊት ኣብ ዝነበረ እዋን ሰውራ ኤርትራ ህዝቡ ብደቁ ተቓሊሱ እዩ ብሓይሉ ናፅነት ኣረጋጊፁ። ናፅነተይ ብሓይሊ ኣረጋጊፀ ኢሉ እውን ኣብኡ ጠጠው ኣየበሎን። ድሕሪ 2 ዓመት ፀኒሑ ኣብ 1993 ሪፈረንደም ተኻይዱ ኩሉ ህዝቢ ኤርትራ ዳርጋ ዝበሃል እዩ 99.8 ካብ ሚእቲ ንናፅነት ሓርዩ። በዚ ድማ ኣብ ሕቡራት መንግስታት ኣብ ኩለን ሃገራዊ ውድባት ባንዴራ ኣንጠልጢላ ሕጋዊ ዝኾነ መንገዲ ተኸቲላ ነፃ ዝኾነት ሃገር ክንሳ ተመሊሶም ግን ነዚ ከም ዘይፈልጥዎ መን እዩ ኤርትራ ፈልይዋ? ኤርትራ ብሓይላ በዚ ሕጂ ዝገለፅኩ ኣገባብ እያ ተፈልያ እምበር ኣብ ፓርላማ ናይ ኢትዮጵያ ተኻቲዕሉ ወይ ካቢነ ናይ ኢትዮጵያ ተኻቲዕሉ ወይ ድማ ኢትዮጵያውያን ሪፈረንደም ገይሩ ትኺድ ኣይትኺድ እቲ ጉዳይ ሲ ጉዳይ ኤርትራውያን ዳእመር ጉዳይ ኢትዮጵያውያን ኣይነበረን። ስለዚ ብኸመይ ከም ዝኸደት ስለ ዝጠፍኦም ስለ ዘይኮነስ ኮታስ ብመዓር ዝተለውሰ መርዚ ዝተፈላለየ ኣርስቲ ንምድንጋር ሓንሳብ ብሕጋዊ መንገዲ ተጠቀምቲ ክንከውን ደሊና ብሉ፣ ሓንሳብ እቲ ናይ መሬትና ዝተወስደና ኢና ክንመልስ ብሉ፣ ሓንሳብ ዝተፈላለየ ኮታስ ነእምሮ ናይ ሰብ መዓልታዊ ከምዚ ዓይነት ኣብ ጉዳይ ባሕሪ እንዳ ተዛርብካ እንዳወፃእካ ነእምሮ ናይ ሰባት ንምድንዛዝ ዝግበር ዘሎ ንኣና ንምድንጋር ሓሶት ተተደጋገመስ ሓቂ ይመስል ዳ እምበር ከመይ ከም ዝኸደት ኤርትራ ጠፊእዎም ከም ዘይኮነ እዚ ኩልና ኤርትራውያን ንፈልጦ ኢና እሞ ነዚ እየ ድማ ኣነ ኣብ ኩሉ ዝከኣለና ታሪክና ብፍላይ እቶም መንእሰያት ታሪክና ብግቡእ ክንምርምርን ከነፅንዕን ኣለና ዝብል። ስለዚ ነዚ ዝምልከት ድማ ኣገዳሲ ዝኾና ነዚ ብፍላይ እዚ ሕጂ እዋናዊ ኣብ ናይ ባሕርን ኣብ ናይ ኣርባዕታትን ናይ ሓምሳታት ካብቲ ናይ ነፅነት ዝነበረ ኣገዳስቲ ዝብለን ኣነ ብወገነይ መፅሓፍ ኣለዋ። ንዐን ክሕብረኩም ወይ ከርእየኩም እየ። ቅድሚ ናብታ መፅሓፍ ምእታወይ ግን ሕጂ እውን ሓንቲ ናይ መሰጋገሪ ናባኹም ሙዚቃ ክገብር እየ። ኣይትበለኒ ኣይትሕተተኒ ኣበዩ ዓድኻ ኣበዩ ሩባኻ። ኣይትበለኒ ኣሎ ኣይትሕተተኒ ኣበዩ ዑናኻ ኣበዩ ደንበኻ። ኤሪትራይ ዓደይ ምድሪ ዓዲ ዞም ጀጋኑ። ኤሪትራ ዓደይ ምድሪ ዓዲ ዞም ጀጋኑ። ኣብ ማእከል ይፈጠር ኣብ ኣስመራ ኣብ ደቡብ ይፈጠር ማሴራ። ኣብ ባርካ ይፈጠር ኣብ መንሱራ ዓንሰባ ይፈጠር ኣብ ሓሸላ። ኣይትድገመለይ ሕቶኻ ኔበሎ ኔበሎ ዳግማይ ከይተልዕሎ። ኣይትድገመለይ። ኦኬ፣ እምበር ተመሊሰ መፂእኩም ኣለኹ። ሕጂ እተን መፅሓፍቲ፣ ሓንቲ ኣነ እታ ናይ ኣለም ሰገድ ተስፋይ ኣገዳሲ እየን ዝብለን፣ እታ ካብ 1940 ክሳብ 50 ዝነበረት፣ እዚኣ ኣይንፈላለ ትብል መፅሓፍ፣ እዚኣ ካብተን ሓንቲ ገደስቲ ኣብቲ ታሪክና እውን ነዚ ሕጂ ክንጠቕሶ ዝፀናሕና ብጣዕሚ ትሕብር እያ። ቀፂላ ዘላ ፌደሬሽን ኤርትራ ምስ ኢትዮጵያ ዝነበረ ካብ ማቴንሶ ክሳብ ተድላ ትብል ዘላ ድማ ካብ 1951 ክሳብ 55 ዘላ። ቀፂላ እታ ሳልሰይቲ መፅሓፍ ካብ ፌደሬሽን ናብ ጎበጣ ሰውራን ትብል፣ እታ ካብ 56 ክሳብ 62 ዘላ ድማ እዚኣ እታ ሳልሰይቲ። እዚአን ሰለስቲአን መፅሓፍቲ ኣብዚ ናይ ታሪክናን ጠቕላላ ካብቲ ናይ ኣርባዕታት ዝነበረ ናይ ኣቦታትና ቃልስን ኣብ ግዜ ፌደሬሽን ዝነበረ ድሕሪኡ ናብ ምጅማር ብረታዊ ቃልሳ ዘብፅሐን ነዚ ስፍሕ ዝበለ መግለፂ ስለ ዝባ ነዚአን እንተ ደኣ ክንረኽበን ክኢልና ኣብ ከባቢና ዘለዋ ወይ ንኤርትራ ዝኸዱ እውን ኣዝዩ ክቡር ኣይኮነን። ንኣብነት ኣነ ሕጂስ ብዙሓት ኣብዚ ወርሒ 6 ኤርትራ ዝነበርኩለን፣ ከምኡ ናይ ሲራክ ክፍለ ሕብረተሰብ ካበይ ናበይ ዝብላ እውን ክልተ መፅሓፍቲ ኣለዎ። እዚአን ኣገደስቲ እየን። ኣብዚ እውን ብጣዕሚ ብዛዕባ ሕብረተሰብ ካበይ ናበይ ዝብሉ ኣገዳሲ ዝኾነ ሓበሬታ ኣሎ። እሞ እንታይ ምንባብ ፅቡቅ እዩ፣ ብዙሕ ክቡር ኣይኮነን። ዋግአን ከማን ዳርጋ ነተን መፅሓፍ ብዙሓት ክቡራት ኣይኮነን፣ ብፍላይ ከ ናይ ኣለም ሰገድ ተስፋይ። ኣነ ንሰለስተ መፅሓፍሲ ብ795 ናቕፋ እየ ገዚአን። ካሊእ በብ200፣ 120፣ 250 ከምኡታት ኣዝዩ ክቡር ኣይኮነን። ስለዚ ንሕና ኣብቲ ከባቢና እንተሎ ገዚእና ነንብበን። እዘን መፅሓፍቲ እዚአን ብጣዕሚ ኣገደስቲ መፅሓፍቲ እየን። ታሪክና ድማ ኣዕሚቕና ኣፀቢቕና ንፍለጥ። እዚ እቲ ናይ ምክንያቱ እቲ ብወገን ከባቢና ብጎረቤትና ዝመፀና ዘሎ ወገን መንግስቲ ኢትዮጵያ በብእዋኑ፣ ምክንያቱስ ኣብ ግዜ ሃይለ ስላሴ ንሕና ኣብ ናተይ ዕድመ እኳስ ኣብ ግዜ ሃይለ ስላሴ እትሳ እያ ነይራ መሬታ እምበር ህዝባ የድልየና ካብ ዝብል ሰፊሕ ዝኾነ ህልቂት። ድሕሪኡ ደርጊ መፂኡ፣ ደርጊ እውን እቲ ዝነበረ ኩነታት እቶም ዝነበርና ንዝክሮ፣ እቶም ዘይነበርና ድማ ክንምርምር ኣለና ታሪክና። ድሕሪ ደርጊ እውን እቲ ናይ ብሓንሳብ ልፍንቲ ገይሮም ኣብ ቃልሲ እሞ ሰውራ ኤርትራ ከዓ ኣብ ምጅማሮም ዓብዪ ደገፍ ዝገበረሎም ናይ ተጋድሎ ሓርነት ኤርትራ ምስ ናይቲ ግዜ ዝነበረ ልፍንቲ ኢህወደግ ዝበሃል ድሕሪ ናይ 7 ዓመት ወይ 4 ዓመት ሪፈረንደም እውን እንታይ ኣጋጢሙ፣ እቲ ናይ ዶብ ናይ ባድመ ኩልና ንፈልጦ ኢና። ሕጂ እውን 2018 ዓብዪ ተስፋ ዝሃበ ንህዝቢ ኤርትራን ህዝቢ ኢትዮጵያን ብዓለም ደረጃ እውን ተቐባልነት ረኺቡ ዝነበረ እቲ ናይ ሰላም እሞ ብኸመይ ጌርና ድማ እቲ ናይ ንግዲ ይኹን ናይ ኩሉ ባሕሪ ብሓባር ክንጥቀምን ክንለምዕን ኣብ ንኽእለሉ ደረጃ በፂሕና ኣሎ ነበርና። እዚ እውን እዚ ተስፋ እዚ ሃሚሙ ባኺኑ እቲ ግዜ ተሪፉ ማለት እዩ፣ ክንጥቀመሉ ይከኣልናን። ቀፃሊ ኣብ ወገን ኢትዮጵያውያን ማለት ዝመፁ ስርዓታት ድሕሪ ሓፂር እዋን ኣብዚ ናይ ጉዳይ ባሕሪ እንዳልዐሉ ኣብ ልዕሊ ህዝቢ ኤርትራን ኤርትራን ናብቲ ክንገብሮም ክንከዶን ዝግባኣና ናይ ልምዓት መደባትና ወይ ኣብ ናይ ውሽጣዊ ጉዳይና ንኸይንሰርሕ ጅሆ ተታሒዝና ወይ ብወተሃደራውን ኣብ ናይ ፀጥታን ኣተኲርና ንክንከይድ ዘገድደና ኣሎ ኩነታት መፍትሒ ክረክብ ዝኽእል ንሕና እውን ንቕሓት ተዓጢቕና ነፍሲ ወከፍ ኤርትራዊ ብዛዕባ ታሪኹን ነቲ ዝወሃብ ብኣቶም መልሲ እውን መልሲ ክህብ ንክምክት እንተኮይኑ ኣፍልጦ ስለ ዝሓቶ ካብ ዝተበጊሰ ድማ ኣብ ታሪክና ዘተኮረ መፅሓፍቲ ከነንብብን ክንምርምርን ክንፈልጥ ኣለና ዝብል። እሞ ንሎማዓንቲ እዚ እኳ እንተነበረ ብብዙሕ እቲ ከምዚ ኣቐዲመ ክጠቕሰልኩም ፀናሕኩ ዝቐርብ ማለት ኣብዚ ሕጂ إثيوبيا سوف تعلن عن ከርእየኩም ፀኒሐ። እዚ እውን الأحمر كان تحت السيطرة الأثيوبية أيام مملكة الحبشة، مملكة الأكسوم، وحتى بعدها إلى أن فقدت أثيوبيا منفذا بحريا على البحر الأحمر بعد استقلال إريتريا. فبالتالي وخاصة ما يتعلق بعسب، عسب كما قلت في المقدمة هو يعتبر أقرب الموانئ لأثيوبيا أو السواحل، أقرب ساحل. ኣራይ እቲ ሕጂ እውን ተመሳሳሊ እዩ። ብዙሕ እቲ እንድሕር ክተቕርቦ ኮንካ ክተቕርቦ ኣይትኽእልን ኢኻ። ብጣዕሚ ብዙሕ እዩ። ኣብ ዝርዝራቱ ተኣቲኻ እውን ነፍሲ ወከፍ ናይ 48 ደቂቕ፣ ናይ 45 ደቂቕ፣ 30 ደቂቕ ቃል ብቃሉ እንተ ተርጒምካዮ ካብዚ ሕጂ ኣትኩርኡስ ከመይ ከም ዝኸደት ኣይንፈልጥን። ካብ ታሪክ እውን ካብ ናይ ኣክሱማዊ ኪንግዶም የልዕሉ፣ ድሕሪ ዝነበሩ እውን የልዕሉ፣ ብዙሕ ታሪካት እዮም ዘልዕሉ። ነዚ ድማ ኣፍልጦ ክህልወና፣ ንቕሓት ክንዕጠቕ ኣለና፣ ክንንበብ ኣለና፣ ታሪክና ብግቡእ ክንሰንቕ ኣለና ዝብል ካብ ዝተበገሰ እዩ። ሰፊሕ ዝኾነ መዓልታዊ ነቲ ዝመፅእ ብወገኖም በቲ ሜድያታቶምን ይኹን ዋላ ብምሁራቶም ሊቃቶም ንዝመፅእ ንሕና እውን ክንምክቶ ኣለና። ነፍሲ ወከፍ ኤርትራ ብዝሃለኻ ሃሊኻ ንሃገርካ ምክት፣ በርትዕ እናበልኩ ንሎማዓንቲ ዝነበረትኒ እዚኣ ትመስል። በዛ ኤርትራ ሃገረይ ኣብ ትሕቲ ዝኾነ ይኹን ኣብ ሽግራን ኣብ ራህዋን እትብል ተፈታዊት ሙዚቃ። ናብ ልዕሊ ሰማያት ጸሎት ይርገላ፣ ካብ ክፉእ በላይ መታን ክሕልዋ፣ ሃገረይ ቅኑዕ ትኹን ጌጋ። To heal the wound, to bear the pain, to stumble, to tire, to overcome it all. May prayers ascend for her to heavens above, to protect her from the evil enemy, my country, be it right or wrong. ዓለም ንሃገረይ ከምዛ ዘይተፈጥረት ወላ ተጠመታ፣ ንኣይ ግን ኣብ ልበይ ትኹላ ነጸብራቕ እያ ማሕታ። To the world, my country, it is as if she were never created. Even if they look down on her, to me, in my heart, she shines a reflection to see. ሃገረይ መዝሙረይ ልሳነይ እዩ ስማ፣ የርገላ ጸሎት ንስለ ስለማ፣ ረኺባ ስኢና ዋላ ተጸገማ፣ ኣዊለ ብኹርዓት ይትዋር ንስማ፣ ሃገረይ ቅኑዕ ትኹን ጌጋ። My country, my song, her name is my tongue. My prayers rise for the sake of her peace. Even if we are in need and face hardship, her name is called out with pride. My country, be it right or wrong. I will not betray you. ገጸይ ኣይመልስን ኣብ ሃልሃልታ ሓዊ ኣስሓይ ጠቁሪ፣ ብሙሉእ ነፍሰይ ኣዝየ ዘፍቅራ፣ ፍጹም ኣይድሕርን ዋጋ ክኸፍለላ፣ ሃገረይ ቅኑዕ ትኹን ጌጋ። I will not betray you, I will not turn my back. Through the blazing fire and the biting cold, with my whole soul I love her. I will never hesitate to pay the price for you, my country, be it right or wrong. ካብ ሰሜን ካሩራ ክሳብ ቀይሕ ባሕሪ፣ ብሰላም ቅሳነት ክብርኪ ክትነብሪ፣ ደጀንኪ ክኸውን ኣብ ኩሉ ዶባትኪ፣ ለበዋ ኣለኒ ሕድሪ ጀጋኑኺ፣ ሃገረይ ቅኑዕ ትኹን ጌጋ። From the northern border to the Red Sea, for you to live in peace and prosperity, I will be your shield on all your borders. I have a promise, the trust of your heroes. My country, be it right or wrong. ዓለም ትሰማሕ ሎሚ ኤረይ ንታሪኽኪ፣ ዋላ ደው እንተበሉ ክህሱ ምስልኺ፣ ኣብዛ ጸልማት ዓለም ኤረይ ኮኾብ ኢኺ፣ ኮርዒሕ ትነብሪ ብኹሎም ደቅኺ፣ ሃገረይ ቅኑዕ ትኹን ጌጋ። Let the world hear today, Eritrea, your story. Even if they stand to tarnish your image, in this dark world, Eritrea, you are a star. You will live in pride through all your children.